ከም ኣካል ናይቲ ኣብ መላእ ሃገር ዝካየድ ዘሎ ትሕዝቶ መሬት ናይ ምዕቃብን እቶታውነት ናይ ምኽዕባትን ህዝባዊ ማእቶት፣ ነበርቲ ንኡሳን ዞባታት ሃይኮታን መንሱራን ክራማት ቅድሚ ምእታዉ ኣብ ተመሳሳሊ ስራሓት ተጸሚዶም ከም ዘለዉ ይግለጽ ኣሎ። ወከልቲ ኤሪና ንዝለኣኸዎ ጸብጻብ ፍሮይን ፍጹም ከተቕርቦ እያ። ዘሰላስልዎ ዘለዉ ሓመድን ማይን ናይ ምዕቃብ ማእቶታዊ ንጥፈታት ብዝሓየለ መልክዑ ብምቕጻል ምህርቶም ንምኽዕባት ክሰርሑ ምዃኖም ነበርቲ ምምሕዳራት ከባቢ ጉላ፣ መንታይ፣ ኣለቡን ጉርሱብን ገሊጾም። ነበርቲ ምምሕዳራት ከባቢ ጉላን መንታይን ንዞባ መንሱራ ብዝሃብዎ ሓበሬታ፣ መሬቶም ናብ ንቡር ንምምላስን ግርሆኦም ብምድልዳል ሕርሻዊ እቶቶም ክብ ንምባልን ቅድሚ ሕጂ ዘሰላስልዎ ዕማም ኣብ ከባቢኦምን ኣብ ምህርቶምን እወታዊ ለውጢ ከም ዘምጻሎም ብምግላጽ፣ ሎሚ ዓመት እውን ክሳብ ምጅማር ክራማት ብዝተወደበ መልክዕ ይደፍእሉ ከም ዘለዉ ሓቢሮም። ነበርቲ ንዘርእይዎ ዘለዉ ሱታፌ ልዑል ምዃኑ ዝሓበረት ወይዘሮ ምልእተ ሃይለ፣ ተወጢኖም ዘለዉ መደባት ልምዓት ብሓፈሻ ንጥፈታት ምዕቃብ ሓመድን ማይን ድማ ብፍላይ ንምዕዋት ኣወዳድብኦም ኣመሓይሾም ከም ዘለዉ ኣብሪሃ። ነበርቲ መንታይ ኣቶ መሓመድ ኑር እብራሂምን ወይዘሮ ዓሻ ዑስማንን ብወገኖም፣ ቅድሚ ሕጂ ዝተጀረፈን ዝተዛለየን ናይ ሕርሻ መሬት ብርኩት ምህርቲ ከም እተሓፍሶ ብምዝካር፣ እቲ ዕዮ ኣድማዕነቱ ዝተረጋገጸ ብምዃኑ ብልዑል ወኒ ይዓምዎ ከም ዘለዉን ክቕጽልዎ ምዃኖምን ኣረዲኦም። ጻማቶ ኣለቡን ጉርሱብን ንዞባ ሃይኮታ ድማ ኣብ ከባቢኦም ንተሽከርከርቲ ጸገም ክፈጥር ዝጸንሐ ገረብ ተምሪ ሙሳ ንምእላይን ማይ ኩዖታት ኣብ ምፍዋስን ዘድሃበ ማእቶት የካይዱ ከም ዘለዉ ብምምልካት፣ ንጥፈታቶም ክቕጽልዎ ምዃኖም ኣረጋጊጾም። ዝኸበርኩም ተኸታተልትና፣ ዜና ኣብዚ ተዛዚሙ ኣሎ። ዝተረፉ መደባት